እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ትውዕሉ? ንሎሚ ሓሙስ 26 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹም። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ዞባ ዓንሰባ ዲጋ ኣይባባ ብደረጃ ምዝዛም በጺሓ። ኣብ ንኡስ ዞባ መንሱራ ተሳታፍነት ተምሃሮ ብ9 ሚእታዊት ዓብዩ። ኣብ ንኡስ ዞባ ባጽዕ ከም ዝሰረቱ መደባት ከባቢያዊ ጽሬት ኣተባባዒ ውጽኢት ተረኺብዎ። ኣብ ዜናታት ወጻኢ፣ ሃገራት ምዕራብ ንዩክሬን ናብ ፍጹም ዕንወት ዘምርሕ ስጉምቲ ይወስዳ ምህላወን ሩስያ ገሊጻ። ሰራዊት ሩዋንዳ ክሊ ኣየሩ ከም ዝጠሓሰት ኣብ ልዕሊ ዝገለጻ ነፋሪት ውግእ ኮንጎ ከም ዝተኮሰ ኣፍሊጡ። ኣብ ማላዊ ተላቢዑ ብዘሎ ለበዳ ሕማም ሸሮኽ ኣስታት 1000 ሰባት ከም ዝሞቱ ተሓቢሩ። ዝርዝር ዜና። ኣብ ዞባ ዓንሰባ ንኡስ ዞባ ገለብ ትስራሕ ዘላ ዲጋ ኣይባባ ብኣጋ ምዝዛም ብምብጻሓ ነበርቲ ንጥፈታት መስኖኣዊ ልምዓት ከበጋግሱ ጀሚሮም። እዛ ኣስታት 2.6 ሚልዮን ናቕፋ ወጻኢታት ዝተገብረላ ዲጋ ኣብቲ ከባቢ ዝጸንሐ ሽግር ማይ ብምፍታሕ ኣብ ልምዓት ጀራዲን እወታዊ ኣበርክቶ ክትገብር ከም እትኽእል ክኢላታት ይሕብሩ። ዛጊድ 96 ሚእታዊት ካብ ስርሓታ ከም ተዛዘመ ዝገለጸ ኢንጂነር ዓብዱላሂ መሓመድ ሳልሕ፣ ድሮ ልዕሊ 165,000 ሜትር ኪዩብ ማይ ሒዛ ከም ዘላ ብምጥቃስ፣ ህዝቢ ንዝገበሮ ኣበርክቶ ሞጊሱ። ድበት ንምክልኻል ድማ ኣብ ከባቢታ ዲጋ ዝካየድ ማይ ሓመድን ናይ ምዕቃብ ስራሕ ብዝለዓለ ከም ዝቕጽል ኢንጂነር ዓብዱላሂ ብተወሳኺ ገሊጹ። ኣመሓዳሪ ምምሕዳር ከባቢ ኣይባባ ኣቶ ዑስማን ብእምነት ብጊዲኡ፣ ምስ ምስራሕ እታ ዲጋ ትሕተ ባይታዊ ማይ ብምህብታሙ፣ ኣብ መስኖኣዊ ሕርሻ ናይ ዝነጥፉ ሓረስቶት ቁጽሪ ይስስን ከም ዘሎ ኣብሪሁ። ኣይባባ ኣብ መስመር ከረን ገለብ እትርከብ ኮይና፣ ካብ ከረን ንሸነኽ ምብራቕ ኣስታት 30 ኪሎ ሜትር ርሒቓ ትርከብ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ መንሱራ ብኣሰካፊ ደረጃ ዘንቆልቁል ዝነበረ ተሳታፍነት ተምሃሮ ኣብ መኣዲ ትምህርቲ ንምፍዋስ ብዝተወስደ ተበግሶታት ኣብ ዓመተ ትምህርቲ 2021 2022 ብ9 ሚእታዊት ዕቤት ኣርእዩ። ሓላፊ ኣገልግሎት ትምህርቲ መምህር መሓመድ እድሪስ ማሕሙድ ኣብ ዝሃቦ ሓበሬታ፣ ተሳታፍነት ተምሃሮ ብሓፈሻ ትሑት እኳ እንተኾነ፣ ካብ ዓመተ ትምህርቲ 2018 2019 ቁጽሪ ተምሃሮ ዕቤት እናመዝገበ ክመጽእ ምጽንሑ፣ ካብቲ ዝድለ ደረጃ ንምብጻሕ ምስ ሕብረተሰብ ብምትሕብባር ብዝተገብረ ጻዕሪ ድማ፣ ኣብዚ ዓመት እዚ እቲ ቁጽሪ ልዕሊ 6300 ከም ዝበጽሐ ኣረዲኡ። መምህር ማሕሙድ እድሪስ ኣብ መወዳእታ ኣብቲ ንኡስ ዞባ ኣብ 10 ምምሕዳራት ከባቢ ንዝጥርነፋ ኣስታት 39,000 ህዝቢ ዘገልግላ ካብ ቅድመ ትምህርቲ ክሳብ ካልኣይ ደረጃ 39 ትካላት ትምህርቲ ኣለዋ። ምምሕዳር ንኡስ ዞባ ባጽዕ ውጽኢት ኣብ 2022 ዝተተግበሩ መደባት ብመንጽር ዝነበረ ውጥን ኣብ ዝገምገመሉ ኮም ዝሰረቱ መደባት ከባቢያዊ ጽሬት ኣተባባዒ ምንባሩ ገሊጹ። ንጸብጻብ ወኪል ኤሪና ኢብራሂም ዑመር፣ ፎርቱና ዓንዶም። ኣብ ንኡስ ዞባ ባጽዕ ንጥፈታት ኮም ዝሰረቱ መደባት ከባቢያዊ ጽሬት ኣተባባዒ ውጽኢት ከም እተረኽቦ፣ ሸፈነ ተጠቃምነት ዓይኒ ምድሪ ድማ ልዕሊ 95 ሚእታዊት ከም ዝበጽሐ ተገሊጹ። ምምሕዳር እቲ ንኡስ ዞባ ብ24 ጥሪ ኣብ ዝገበሮ ኣኼባ፣ ኣብ 2022 ኣብ ኣገልግሎታት ማይ፣ ጥዕና፣ ትምህርቲ፣ ሕርሻ፣ ምዕቃብ ሓመድን ማይን፣ ከባቢያዊ ጽሬትን ካልእን ናይ ዝተሳለጡ መደባት ጸብጻባት ቀሪቡ። ብመሰረት እቲ ጸብጻባት፣ ካብ ምብራቓዊ ኣጻድፍን ከበሳን ዘዕግብ ውሕጅ ስለ ዘይወረደ፣ ምንጪ ማይ ደጎሊ ብኣሉታ ከም እተጸልወ፣ ብሰንኩ ድማ ኣብ ከተማ ባጽዕ ጸገም ማይ ጎሊሑ ተራእዩ ምንባሩ ተሓቢሩ። እንተኾነ፣ ነቲ ጸገም ንምቅላል ብዝተወስደ ስጉምቲ ግዝያዊ ፍታሕ እኳ እንተተረኽበ፣ ንመሰረታዊ ፍታሕ ንምምጻእ ዕቱብ ቆላሕታ ከም ዘድሊ በሪሁ። ብዘይካዚ፣ ኣብ እምበረምን ደጎልን ኣድማዒ ንጥፈታት ምዕቃብ ማይን ሓመድን ከም እተሰላሰለ፣ ካብ ልዕሊ 2500 ሄክታር ክሕረስ ዝግብኦ መሬት 180 ሄክታር ጥራይ ከም እተሓርሰ ተነጺሩ። ንቕሓትን ግንዛበን ሕብረተሰብ ንምብራኽ፣ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ጎስጓስን ኣስተምህሮታትን ከም እተዋህበ፣ ንወከልቲ ጥዕና ዓዲ ስልጠናታት ከም እተወደበ፣ ሸፈነ ወፍሪ ክታበት መንሽሮ ክሳድ ማህጸን ድማ 86.5 ሚእታዊት ከም ዝነበረ እውን ተገሊጹ። እዚ ከምዚ ኢሉ እንከሎ፣ ኣብ መዳይ ትምህርቲ ተሳታፍነት ደቂ ኣንስትዮ 44.5 ሚእታዊት ከም ዝበጽሐ፣ ተሳትፎ ኮሚተ ወለዲ ኣብ መስርሕ ምምሃርን ምስትምሃርን ከኣ ዓቢ ኣስተዋጽኦ ከም ዝነበሮ ተሓቢሩ። ተሳተፍቲ ድሕሪ ዘካየድዎ ዘተን ክትዕን፣ ኩነታት ቀረብ ማይ ዘላቒ ፍታሕ ክናደየሉ፣ ዝተበላሸወ ናይ ጽርግያ መብራህቲ ጽገና ክግበረሉ፣ ከምኡ እውን ክፍሊት ማይን ኤሌክትሪክን ኣብ እዋኑ ክእከብ ዝብል ርእይቶታትን ለበዋታትን ኣቕሪቦም። ኣመሓዳሪ ባጽዕ ኣቶ ሃይለ ኣስፍሃ ኣብ ዝሃቦ መዛዘሚ ቃል፣ ኣብ 2022 ንትግባረ ተታሒዞም ዝነበሩ መደባት ስራሕ፣ ብንጡፍ ተሳትፎ ህዝብን ውህደት ኣካላት መንግስትን ግንባርን ብጽቡቕ ከም እተሰላሰሉ፣ ኣብዚ ዓመት ድማ መደባት ምግራብ፣ ምዕቃብ ማይን ሓመድን ወፈራታት ጽሬትን ብዝሓየለ ክድፈኣሎም ምዃኑ ኣነጺሩ። ክፍሊ ቱሪዝም ዞባ ጋሽ ባርካ ኣብ ንኡስ ዞባ ሻምብቆ ንወነንትን ሰራሕተኛታትን ትካላት ወሃብቲ ኣገልግሎት ቱሪዝም ኣስተምህሮ ሂቡ። እቲ ኣስተምህሮ ኣብ ምምሕያሽ ጽፈትን ብቕዓትን ኣገልግሎት፣ ኣተሓሕዛ ትካልን ሰራሕተኛታትን፣ ትሕዝቶን እንግዶትን፣ ከምኡ እውን ምስ ቱሪዝማዊ ኣገልግሎት ኣብ ዝተኣሳሰሩ ዛዕባታት ዘተኮረ እዩ። ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረመድህን፣ እተን ትካላት ዝህብኦ ኣገልግሎት ብመንጽር ዕግበት ተገልገልቲ ክልካዕ፣ ከምኡ እውን ንጸጋታት ከባቢኤን ኣብ ረብሓ ብዘውዕል መልክዑ ክካየድ ተመራጺ ምዃኑ ብምጥቃስ፣ ኣብዚ መዳይ እዚ ዓቲበን ክሰርሓ ኣተሓሳሲቡ። ኣቶ ስምረት ወሲኹ፣ ምንጽብራቕ ክብርታት ሕብረተሰብ እውን ልዑል ግምት ክወሃቦ ኣዘኻኺሩ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኣብቲ ንኡስ ዞባ ኣቶ ግርማይ ኣርኣያ ድማ፣ ንኣገዳስነት ናይቲ ኣስተምህሮ ብምጥቃስ፣ ወነንትን ሰራሕተኛታትን ዝህብዎ ኣገልግሎት ጽፉፍን ዘዕግብን ክኸውን ክጽዕሩ ተላብዩ። ዝስዕብ ዜናታት ወጻኢ ክቡራት ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤሪ ቲቪ እናቐጸለ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሃገራት ምዕራብ ንዩክሬን ናብ ፍጹም ዕንወት ዘምርሕ ስጉምቲ ይወስዳ ምህላወን መንግስቲ ሩስያ ገሊጹ። መንግስቲ ሩስያ ነዚ ዝሓበረ፣ ኣሜሪካን ጀርመንን ዝርከበን ሃገራት ምዕራብ ናብ ዩክሬን ዘመናውያን ታንክታት ክልእኻ ከም ዝወሰና ድሕሪ ምቅልሑ እዩ። እቲ ስጉምቲ ንወተሃደራዊ ገስጋስ ሃገሩ ከሰናኽል ከም ዘይክእል፣ በንጻሩ ኣብ ልዕሊ ዩክሬን ታሪኻዊ ሰብኣውን ንዋታውን ዕንወት ዘስዕብ ምዃኑ መንግስቲ ሩስያ ሓቢሩ። ታንክታት ሃገራት ምዕራብ መሬት ዩክሬን ኣብ ዝረገጻሉ ክዓንዋ ምዃነን እዩ መንግስቲ ሩስያ ኣብ መግለጺኡ ገሊጹ ዘሎ። ኣቐዲሙ ብሃገራት ምዕራብ ናብ ዩክሬን ካብ ዝተላእከ ኣጽዋር ብሚሳይላት ሩስያ ካብ ስራሕ ወጻኢ ከም ዝኾነ ይዝከር። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ናብ ዩክሬን ትልእኾ ዘላ ገዚፍ ኣጽዋር ምስ ሩስያ ናብ ቀጥታዊ ወተሃደራዊ ረጽሚ ከእትዋ ከም ዝኽእል ወተሃደራውያን ተንተንቲ ክእምቱ ጸኒሖም እዮም። ሰራዊት ሩዋንዳ ትማሊ 25 ጥሪ ክሊ ኣየሩ ከም ዝጠሓሰት ኣብ ልዕሊ ዝገለጻ ነፋሪት ውግእ ዲሞክራሲያዊት ሪፓብሊክ ኮንጎ ከም ዝተኮሰ ኣፍሊጡ። ይኹን እምበር፣ ነዚ ክሲ እዚ ዝነጸገ መንግስቲ ኮንጎ፣ እቲ ስጉምቲ ንውግእ ዝቱኽቱኽ ምዃኑ ብምጥቃስ ኮኒንዎ ኣሎ። በቲ መጥቃዕቲ ኣብ ልዕሊ እታ ሱኾይ 25 ዝዓይነታ ነፋሪት ዝወረደ ዕንወት እኳ እንተዘየለ፣ እዚ ሓድሽ ምዕባለታት እዚ ኣብ መንጎ ክልቲኤን ጎረባብቲ ሃገራት ንዝጸንሐ ምትፍናን ዘዕርግ ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ሩዋንዳ፣ ነፈርቲ ዲሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ወርሓት ሕዳርን ታሕሳስን 2022 ንክሊ ኣየሩ ከም ዝጠሓሳ ምኽሳሱ፣ መንግስቲ ኮንጎ ድማ ነቲ ክሲ ምንጻጉ ዝዝከር እዩ። ሩዋንዳ ነቲ ኣብ ልዕሊ ዒላማታት ሃገሩ መጥቃዕትታት ዘካይድ ዘሎ M23 ዝተባህለ ዕጡቕ ጉጅለ ደገፍ ከም እትገብር እዩ መንግስቲ ዲሞክራሲያዊት ሪፓብሊክ ኮንጎ ዝኸስስ። ይኹን እምበር፣ ሩዋንዳ ነዚ ክሲ እዚ ኣሉታዊ ምላሽ ክትህበሉ ጸኒሓ ኣላ። ኣብ ማላዊ ካብ ዝሓለፈ ዓመት ተላቢዑ ብዘሎ ለበዳ ሕማም ሸሮ ኣስታት 1000 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። በቲ ተርእዮ ኣስታት 31,000 ሰባት ተለኺፎም ምህላዎም ዝጠቐሱ እቶም ጸብጻባት፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። እቲ ክስተት ኣብ ማላዊ ኣብ ዝሓለፈ 20 ዓመታት ካብ ዝተራእየ ተመሳሳሊ ሕማም ዝዓበየ ሰብኣዊ ክሳራታት ዘውረደ ኮይኑ ኣሎ። መንግስቲ ማላዊ ምልባዕ ናይቲ ሕማም ንምግታእ ግዜ ምጅማር ትምህርቲ ክናዋሕ ወሲኑ ኣሎ። ሕማም ሸሮኽ ብደረጃ ዓለም ዓመታዊ ኣማኢት ኣሽሓት ሰባት ከም ዝቐትል ጸብጻባት ጥዕና ይገልጹ። ሩስያ ከም መቐጸልታ ናይቲ ግዳማዊ ተጻብኦታት ንምምካት ተካይዶ ዘላ ወተሃደራዊ ንጥፈታት ዚርኮን ዝተሰመየ ልዕሊ ፍጥነት ድምጺ ዝውንጨፍ ሚሳይል ፈቲና። እቲ ፈተነ ኣካል ናይቲ ሰራዊት ሩስያ ኣብ ከባቢ ህንዳዊ ውቅያኖስ ዘካይዶ ዘሎ ወተሃደራዊ ልምምድ ምዃኑ ሚኒስትሪ ምክልኻል እታ ሃገር ሓቢሩ ኣሎ። እዚ ልዕሊ 900 ኪሎ ሜተር ዝውንጨፍ ዝተራቐቐ ኣጽዋር ብጸረ ሚሳይል ክኽሸፍ ዘሎ ተኽእሎ ትሑት ምዃኑ እቲ ሚኒስትሪ ገሊጹ። ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይላት ክትፍትን ናይ ፈለማ ከም ዘይኮነ ጸብጻባት ይጠቕሱ። ተጻብኦታት ሃገራት ምዕራብ ብቐንዱ ድማ ናይ ኔቶ ንሩስያ ወተሃደራዊ ዓቕማ መሊሳ ከተደልድል ይደፋፍኣ ከም ዘሎ ክኢላታት ይሕብሩ። ሓድሽ መንግስቲ እስራኤል ፍታሕ ክልተ ሃገራት ንምፍሻል ይንቀሳቐስ ከም ዘሎ ሰብ መዚ ፍልስጤም ወቒሶም። ብቐዳማይ ሚኒስተር ቢንያሚን ናታንያሁ ዝምራሕ መንግስቲ እስራኤል ምህናጽ ዘይሕጋዊ ሰፈራታት ኣይሁድ ብዝሰፍሐ መልክዑ ከም ዝቕጽሎ ምሕባሩ ኣብ መንጎኦም ተፈጢሩ ንዘሎ ምትፍናን ዘኸርር ምዃኑ እቶም ሰብ መዚ ኣጠንቂቖም። እስራኤል ኣብቲ ብ1967 ብውግእ ጎቢጣ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ይግለጽ። እስራኤል ኣብ ልዕሊ ፍልስጤማውያን ተካይዶ ተጻብኦታት ኣብ 2022 ብዝሰፍሐ መልክዑ ከም ዝቐጸለን ኣንጻሩ ዝቐንዐ ተቓውሞታት ከም ዝሓየለን ይፍለጥ። ንሓድሽ ፖሊሲታት መንግስቲ ቤንያሚን ናታንያሁ ዝቃወም ሰልፍታት ኣብ እስራኤል ከይተረፈ እውን ይካየድ ከም ዘሎ ይግለጽ። ናይ መወዳእታ ዜና። መንግስቲ ናይጄርያ ቁጠባ ሃገሩ ንምድንፋዕ ብልዕሊ 1.5 ቢልዮን ዶላር ዝተሃንጸ ዘመናዊ ወደብ ኣመሪቑ። እዚ ኣብ ምብራቓዊ ገማግም ከተማ ሌጎስ ዝተሃንጸ ሓድሽ ወደብ ቁጠባ ናይጄርያ ኣብ ምድንፋዕ ጥራይ ዘይኮነ ዕድላት ሽቕለት ዝፈጥር ምዃኑ ፕረዚደንት ሙሓመዱ ቡሃሪ ገሊጹ። እዚ ኣብ ምዕራብ ኣፍሪቃ ሓደ ካብ ዝዓበዩ ምዃኑ ዝግለጽ ዘሎ ወደብ ኣብዚ ሰሙን እዚ ኣገልግሎት ክህብ ከም ዝጅምር መንግስቲ ናይጄርያ ኣፍሊጡ ኣሎ። ናይጄርያ ሽዱሽተ ዓበይቲ ወደባት እኳ እንተለዋ፣ እተን ኣርባዕተ ከምቲ ዝድለ ኣድማዕቲ ከም ዘይጸንሓ እዩ ዝግለጽ። ጽላታት ሕርሻን ንግድን ቀንዲ ምንጪ ቁጠባ ናይጄርያ ምዃኖም ዝጠቐሱ ጸብጻባት፣ ብሰንኪ ጸጥታዊ ዘይምርግጋእን ልዑል መጠን ምጥፍፋእን ኣድማዕነቶም ጎዲሉ ከም ዘሎ የረድኡ። ዜና ንምዝዛም ኣርእስታት ዜና ክደግመልኩም። ኣብ ዞባ ዓንሰባ ዲጋ ኣይባባ ኣብ ደረጃ ምዝዛም በጺሓ። ኣብ ንኡስ ዞባ መንሱራ ተሳታፍነት ተምሃሮ ብ9 ሚእታዊት ዓብዩ። ኣብ ንኡስ ዞባ ባጽዕ ከም ዝሰረቱ መደባት ከባብያዊ ጽሬት ኣተባባዒ ውጽኢት ተረኺብዎ። ኣብ ዜናታት ወጻኢ፣ ሃገራት ምዕራብ ንዩክሬን ናብ ፍጹም ዕንወት ዘምርሕ ስጉምቲ ይወስዳ ምህላወን ሩስያ ገሊጻ። ሰራዊት ሩዋንዳ ክሊ ኣየሩ ከም ዝጠሓሰት ኣብ ልዕሊ ዝገለጻ ነፋሪት ውግእ ኮንጎ ከም ዝተኮሰ ኣፍሊጡ። ኣብ ማላዊ ተላቢዑ ብዘሎ ሕማም ለበዳ ሸሮኽ ኣስታት 1,000 ሰባት ከም ዝሞቱ ተሓቢሩ። ዝኸበርኩም ተዓዘብቲ፣ ዕለታዊ ዜና ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዕለታዊ ዜና ስፖርት ብጋዜጠኛ ሙሴ ገብረእግዚኣብሔር ዝተዳለወ ስዒቡ ክቐርብ ወገነይ። ሰላም።